بتزمت ولدو متيولو تنسو بعجب متقبلو هاي بتزردو زفلتو مرحبا بالحان مساء ويلكم فيلكومن بنفينو تنبلو عبو نقدر حبو ما يوعينا قرو نحسبو نبلعيو نستيو نزقبو نمامكو قابن دربو نسنيو نخببو بتروبا بتقبو مسعبيخ عجبو يمهار يزنعيو ينببو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو ጭቆና መልካው ስርዓት ህግደፍ ዝገደፈልና ይብሉን አመላዕ ዓለም ፈሒልና ክንነብር ተገዲድና ስድራ ቤታት ተበታቲነን ኢልና ነማርር ኣለና ገለ ኤርትራውያን ኢሳያስ ካብ ገጽ ኤርትራ እንተተኣልዩ ኩሉ ነገር ክዕረ እዩ ዝብል ግርህነት ዝተሓወሶ ተስፋታት ኣለዎም እቲ ዘፍርሕ ግን እቲ ኤርትራ ብድሕሪ ኢሳያስ ከጋጥማ ዝኽእል ፖለቲካዊ ቅልውላዊ እዩ ናይ ሓንቲ ሃገር መራሒ ምስ ዝመውት ብሕማም ምስ ዝድነስ ወይ ብዝተፈላለየ ምኽንያታት ካብ ስልጣን ምስ ዝእለ ጸጥታ ንምኽባር ዝተዳለወ ሓይሊ ክህሉ ይግባእ እዚ ዝኸውን ከዓ እታ ሃገር ኣቐዲማ ትካላዊ ኣሰራርሓን ጽኑዕ ቅዋማዊ ምሕደራን ምስ ዝህልዋ እዩ ኣብ ኤርትራ ግን እዚ የለን ሃገር ብምልእታ ብዊንታን ድሌትን ሓደ ሰብያ ትመሓደር ዘላ ንሱ ኣዛዚ ካልኦት ተኣዘዝቲ ስለዚ እቲ ኣዛዚ ኣካል ምስ ዘይህሉ ብዙሓት ኣዘዝቲ ንምዃን ኣብ መንበር ክስቀሉ ይጓየዩ በዚ ከዓ ናይ ስልጣን መንጨበጠ ኩናት ይፍለም ርሑቕ ከይከድና ኣብ ጎረቤትና ዘጋጠመ ዑመር አልበሽር ምስተዓልወ ብህልኽ ክልተ ጀነራላት ዝሰዓበ ጥፍኣት ሱዳን ከም ኣብነት ምውሳድ ይከኣል ኣነዶ ንስኻ ብዘንቀሎ ሃገር ምልእቲ ፈሪሳ ደጊም ሱዳን ተመሊሳ ሃገር ክትከውን ዲያ ኣይትኸውንን ክሳብ ተጠራጥር ፋሕፋሕ ኢላ ኩሎም ትሕቲ ቅርጽታታ ፈሪሶም ኣለዉ ልዕሊ ኩሉ ዘተሓሳስብ ነገር እንተሎ ኣብ መንጎ ኤርትራውያን ኣብ ማሕበራዊ መራኸቢታት ዝርአ ዘሎ ቅድሚ ሕጂ ኣዝዩ ፍንፉን ዝነበረ ንሰባት ብዝመጽዎ ከባብን እምነትን ምጥቃዕ ከዓ ጽባሕ ናብ ባይታን ተወሪዱ ኣዝዩ ከቢድ ሳዕቤን ክህልዎ እዩ እዚ ሎሚ ቀሊል ዝመስል ነገር ግዜኡ ሓልዩ ክፍንጀር እንከሎ ናብ ዝነበሮ ንኽትመልሶ ኣዝዩ ኣጸጋሚ ይኸውን ብዙሕ መገሻታት ዝፍጽም ሰብ ብሓቂ ሓያል ተመክሮ እዩ ዝገብር ዝሓለፈ ዓመት ከምዚ እዋን ናብ ምብራቕ ኣፍሪቃ ተጓዒዘ ነይረ ብሰንኪ ዓሌታዊ ጎንፂ ኣስታት 400,000 ዝኸውን ሬሳታት ዝርከቦ ቤተ መዘክር ከበፂሐ እቶም ልዕሊ 250,000 ዝኾኑ ሬሳታት ካብ መላእ እታ ሃገር ዝተኣከቡ ኮይኖም እቶም ዝተረፉ ካልኦት 3 ዕጽፊ ግን ኣብቲ ዝወደቕዎ ከባቢ ፋሒሎም ይርከቡ እዚ ኣብ ውሽጢ 3 ኣዋርሕ ጥራሕ ዝተፈጸመ ግፍዒ ኣብ ታሪኽ ዓሌትነት ዓለምና ሓደ ካብቶም ዝኸፍኡ ተባሂሉ ተመዝጊቡላ እዚ ቦታ ኣብ ሩዋንዳ እዩ ሎሚ ሳላ ምሕረት ዝገበረ መሪሕነት እቲ ጎንፂ ሙሉእ ብምሉእ ደው ኢሉ ኣብ ካልእ ምዕራፍ እኳ እንተተበፅሐ ኣብ ሕብረተሰብ ገዲፍዎ ዘሎ ከቢድ ስነ ልቦናዊ ማህሰይቲ ግን ቀሊል ኣይኮነን እቲ ነገር ልቢ ብምዕባይ ደኣ ተደፊኑሎ እምበር እቶም ግዳያትሲ ውሽጣዊ እህህታ ከም ዘለዎም ይርዳእካ እዩ ኣይኮነን እቶም ግዳያት ንሕና እውን ከመጋይሽ ናብቲ ሃገር ምስ በጻሕና ብቐዳምነት እቲ ግናይ ታሪኽ ናይቲ ሃገር እዩ ኣብ እምሮና መጺና ዝኾነ ብገርሁ ወይ ከይሓሰቦ ጽውግ ኢሉ ዝረኣየና ሩዋንዳዊ ክቐትለና ዝደለየ ክሳብ ዝመስለና ንስንብት ነርና ሎሚ ሩዋንዳ እታ ኣዝያ ሰላማዊት ዝኾነት ሃገር እያ ከተማታታን ገጠራታን ሁዳኣት እዮም ዘሕለፈቶ ግን ቀሊል ኣይኮነን ስለዚ ካብ ሱዳን ካብ ሩዋንዳ ወላውን ካብ ኢትዮጵያ ክንመሃር እንተዘይክኢልና ንሕና እውን ንመጻኢ ውሕስነት ኣይክህልወናን እዩ ኣብ ገዛእ ነብስኻ ተመኪርካ ክትመሃረሉ ቀሊል ኣይኮነን ካብ ካልኦት ክትመሃር እንተኽኢልካ እዩ ብልሒ ካብዞም ክንጠቕሶም ጸናሕና ኣሰቀቕቲ ጉዳያት ከይገጠሙና እንከለዉ እምበኣር ኣብ ሃገርና ተካእ ዝኸውን መሪሕነትን ውሕስነት ዝህበና ቅዋማዊ መንግስትን ክንተክል ይግባአና እዩ ካብኡ ሓሊፉ ከዓ ንሰባት ክብሮም ብዝትንክፍ ናይ ዓሌትን ሃይማኖትን ጽልኢ ካብ ምጉስጓስ ክንቁጠብ ኣለና ንሓደ ሰብ ጸሊእካዮ ወይ ሓደ ሰብ በዲሉካ ንዕኡ ብውልቁ ንቐፎን መክቶን ብሰንኩ ዝልከም ዓሌት ብሄርን ሃይማኖትን ግን ክህሉ የብሉን እዚ ዘመን እዚ ብሓባር እናዓብየሉ ዘመን እዩ ብፍላይ ኣፍሪቃውያን እቲ ዘሕለፍናዮ ድንቁርና ይኣኽለና ሎሚ ንሓድሕድና ክንረኸብ ክንመላላ እዩ ዘዋፅኣና ኣብ ልዕሌና ብዙሕ ውዲታት ኣለዉ ንዕኦም ረጊፅና እንተዘይወፂና
ብሞትና ዝስውዱ ዕድል ክረኽቡ እዮም ህዝቢ ሩዋንዳ ዓቕሎም ፀቢብዎም ህይወቶም ከድሕኑ ናብ ኤምባሲታት ዘይመንግስታውያን ትካላትን ዓበይቲ ኣህጉራውያን ሆቴላትን ዕቑባ ክሓቱን ህይወቶም ከትርፉን ክልሙኑን ከለዉ ውሕስነት ዝሃቦም ኣካል ኣይነበረን ኣብ ሓደ ቤተ ክርስቲያን 10,000 ዝኾኑ ኣብ ሓደ ሜዳ መጻወቲ ኩዕሶ እግሪ ክንድኦም ልዕሊ 10,000 ዝኾኑ ብሓደ ረፍዲ ሃሊቖም እቲ ፍጻሜ ኣብ ማእከላይ ዘመን ወይ ቅድሚ ልደተ ክርስቶስ ተፈጸመ ናይ ርሑቕ ፍጻሜ ኣይኮነን ትማሊ ኣብ መፋርቕ ተስዓታት ዝተፈጸመ እዩ ናይ ሱዳን ከዓ እሞ ሎሚ ዝፍጸም ዘሎ እዩ ሶማል ብእንዳን ቀቢላን ፋሕፋሕ ዝበለትሉ ኣብ ናትና ወለዶ እዩ እዘን ዝጠቐስናየን ሃገራት ኩለን ገሊአን ናይ ኤርትራ ጎረባብቲ እየን ገለ ከዓ ኣብ ጥቓ ዝርከባ እየን ስለዚ ዕድል ተዋሂብና ኣሎ ናይ ሕጊ ተገዛእቲ ክንከውን ካብ ዓሌትነት ክንርሕቕ ቀዋማዊ መንግስቲ ክንተክል ኢሳያስ ሎሚ ልዕሊ 80 ዓመት ዕድመ ገይሩሎ ንሱ እንተዝኾነሉ ንዘለዓለም ካብ መንበሩ ምንቕ ኣይምበለን ተፈጥሮ ግን ስርሑ ይርስዕን እዩ ኣብ ዓለም ዝመጽእ ኩሉ መወዳእታ ኣለዎ ገሊኡ ገና ብሸዊቱ ገለ ከዓ ኣመና ሸምጊሉ ካብ ዓለም ምፍላዩ ዘይተርፍ እዩ ሃገራትን ህዝብታትን ግን ድሕሪ መራሕቶም ይቕጽሉ እዮም ስለዚ ተካእቲ የድልይዎም ምክትል መራሒ ሃገርን ተወዳዳሪ ሰልፍን ዘይብላ ሃገር ከዓ ጽባሕ መናቆቲት እያ ትኸውን ምክንያቱ ነታ ኩሉ ዝምነያ ናይ ስልጣን መንበር ብዙሓት ክጣፍኡላ ንቡር ስለ ዝኾነ ስለዚ መመሰሊ ካብ እትኸውን ካብቶም ቀዲሞሙና ብሕማቕ ዝተመከሩ ክንመሃር ይግባአና ሎሚ ኣብ ደንበ ቲክቶክ ከም ተራ ነገር ዝርአ ናይ ጽልእ ቃላት ጽባሕ ዓባይታ ወሪዱ ናብ ደም ክቕየር እንከሎ ሃገር ክዕኑ ይኽእል ኣብ ዲሞክራሲያውን ሕጋውን ዓለም ንነብር እንተሊና ነቲ ጽቡቕ ክንወርሶን ክንቀንእን ኣብ ካልእ ሕጊ ኣልቦ ከባቢ ንቕመጥ እንተሊና ከዓ ነቲ ሕማቕ ተመክሮ ናባና ከይቀርብ ብኸመይ ንከላኸሎ ክንሓስበሉ ሕጂ ሰዓቱ እዩ ሩዋንዳውያን ኣብዚ ግፍዒ ዝተፈጸመሉ ካብ ሚያዝያ ክሳብ ሰነ ዘሎ ኣዋርሕ ሓደ ዘይጠፍእ ናይ ተስፋ ብርሃን ኢሎም ዝሰመይዎ ሽግ ወሊዖም ኣለዉ እቲ ግናይ ናይ ዓሌትነት ኣተሓሳስባ ተመሊሱ ንኸይመጾም ከዓ ይሰርሕሉ ኣለዉ እወ ናብኦም ኣይንመለስ ናባና ከዓ ኣይብጻሕ مستيات بيتنا مستيات بيتنا نحكينا مثل إرتران من صغراء استفعل صحفات تنقص مسلتاتن قال محتساتن حيزا بذكر اسكبر اب ان ترالوت تقرب مدبيا كفوت لساني من يزعصوني هاي سجدن اني ابطاوت ملاخي قطاو خيقنا مسلي فتحي